ሰላም ክቡራት ተኸታተልቲ፣ ኣብዚ እዋን እዚ ኣብ ካናዳ ንኩላትኩም ነበርትን ተቐመጥትን ከምኡውን እዞም ሓደሽቲ ዝመጻኹም ንእሽተይ ሓበሬታ ኣላትኒ፣ ከም መጠንቀቕታ ክትወስድዋ ትኽእሉ ኢኹም፣ ከምኡውን መምሃሪ ክትከውን ማለት እዩ። ሕጂ ከም ልሙድ ኣብዚ ዊንተር እዋን ዊንተር ቡት ጌርና ንንቀሳቐስ ኢና። እንተኾነ ግን ኣብዚ እዋን እዚ ክንሪኦ ዘለና ስኖው ምስ ገበረ ብድሕሪኡ እቲ ስኖው ሜልት ይገብር ወይ ይመክኽ። ምስ መኸኸ ድሓር ድሕሪ 2-3 መዓልቲ ቴምፕሬቸር ይቕየር፣ ካብ ኔጋቲቭ ናብ ፖዘቲቭ ይኸይድ። ስለዚ ፕላስ 1 2 3 ጸኒሑ ንምሸቱ ናብ ኔጋቲቭ 6 7 ምስ ደየበ ብላክ ኣይስ ዝበሃል ኣሎ። ብላክ ኣይስ ማለት ዳርጋ ጸሊም ጸሊም በረድ ማለት እዩ። ግን ብዓይንኻ ክትሪኦ ኣይትኽእልን ኢኻ፣ ምኽንያቱ ልክዕ ኖርማል መሬት ኮይኑ እዩ ዝስምዓካ። በዚ ብዙሓት ሰባት ሸተት ኢልኩም ጠዋዕ ትብሉ ኣለኹም። ጠዋዕ ብሉ ኣለኹ። ክንደይ ሰብ ተሴራ ንሰምዕ ኣለና። ሕጂ ኣነ ከም ኖርማል ሪሰርች ይገብር እየ፣ ብዝኾነ ክሰምዕ ከለኹ ሪሰርች ይገብር እየ፣ ናይ ብሓቂ ድዩ ይብል። ገለገለ ሰባት ወነንቲ ገዛ ማለት እዩ፣ እቲ ናይ ኣፍ ደጊኹም ዘይትጥርይዎ ኣለኹም። ሕጂ ንኩሉ ኣብ CTV ኦልሬዲ ዘርጊሖም ኣለዉ። ክሳዕ ክንደይ እዩ ነቲ ዋና ገዛ ደቑፅዖ እንተ ደኣ እቲ መሬት ናይ ገዝኡ ዘሎ ስኖው ደይኣለዮ፣ መን እዩ ተሓታቲ ድብል ሕቶ ይመፅእ ማለት እዩ። ሕጂ ይቕሬታ ሓወይ ወዲቕካ፣ ሶሪ፣ ብኸምኡ ትገላገሎ ኣይኮነን። መንግስቲ ክቐፅዓካ ይኽእል እዩ። ትፈልጦ ዶ መቕፃዕቲ ከም ዘለዎ፣ ማዕረ ክንደይ ከም ክቡር ምዃኑ ክትፈልጦ ዶ? ቢኮዝ ልክዕ ከምቲ ሰብ እቲ ኣብ ልዕሊኡ ወሪዱ ዘሎ ሓደጋ፣ ኦፍኮርስ ናትካ ጌጋ ኣይኮነን፣ ግን የፅረኻያ ተኾንካ። እዝን ካልእን ዝብል ኣርእስቲ CTV ኒውስ ሎም መዓልቲ ዓብ ዜና ኣውፂኦም ኣለዉ። እዚ ከዓ ብዙሕ ሰብ ጠዋዕ ኢሉ ይወድቕ ስለ ዘሎ እዩ። መጀመርታ ዊንተር ምስ ተጀመረ ኩሉ ሰብ ጥንቅቕ ኢሉ እዩ ድንቀሳቐስ። ምክንያቱ ፈለማ ዊንተር እዩ። ኦኬ፣ ዊንተር ኣትያ ኣላ፣ ዊንተር ቡት ጌርና ኣለና፣ ጃኬትና ደሪብና ኣለና፣ ግላቭ ጌርና ኣለና፣ ሴፍቲ ቀዳማይ ፕራዮሪቲ ኢልና ኢና ንሕዞ። ሕጂ ግን ጥሪ ስለ ዝኣተና እተን ዝበርትዓ ናይ ዊንተር ከዓ ኖቨምበር ዲሰምበር እየን። ሰብ ተረጋጊኡ ሓሊፉ ይብል ኣሎ። ዝበዝሕ ሰብ ሕጂ እዩ ኣብኣ ድብል ዘሎ። CTV ከዓ ኣብ ዜና ኣውፂኦሞ፣ ምክንያቱ ብዙሕ ሰብ ይወድቕ ስለ ዘሎ፣ ኒውስ ወርዚ እዩ እዚ ነገር እዚ። ማለት ሰብ ይህሶ ኣሎ ብኤቭሪዌር ዩ ጎ። እቲ ሜይን ኣክሲደንት ከዓ እንታይ እዩ? ሸተት ኢልካ ድዋዕ ምባል ማለት እዩ። እዛ ሓፃር ቪድዮ ተኸታተሉ፣ ብድሕሪኡ ንእሽተይ መግለፂ ናትና ክንህብ ኢና። Another cold snap is here, but it's not just the plunging temperatures that we're dealing with. Now, you may have noticed that in some parts of the city, including this neighborhood here in Riverdale, that some of the local sidewalks, they're kind of slick. And it's not just the city's responsibility to get rid of any of the ice that forms on the pavement. It's definitely more slippery last couple of days. You know, underneath the snow, it's ice, and it's actually very, very risky. So who's responsible for getting rid of the ice and snow? According to the city, if it's less than 2 centimeters, the onus falls on residents and businesses. They have to clear snow and ice from sidewalks on or closest to their property within 12 hours after a snowfall. For property owners, that also includes parking spaces, steps, ramps, and landings. If it's over 2 centimeters, city crews will handle the job on sidewalks. Now, they may hire some subcontractors and have agreements with the subcontractors, and if they do, then it could in fact be the subcontractor who is liable for a person's damages if they fail to provide the winter maintenance. But residents should remember that if someone gets injured on their property, a sincere apology may not quite cut it. There could be financial consequences. You could have something as simple as a sort of, you know, soft tissue injury, just some pain in the back, or maybe there's fractures, right? Maybe there's surgery required. If someone's not able to work, there could be a significant income loss claim. The City of Toronto tells City News that bylaw enforcement officers primarily take an education-first approach to bylaws being infringed, but the fine for an owner failing to remove snow and ice from their property is $500, and residents have to consistently maintain their area to ensure they don't get hit with those financial penalties. I haven't had any issues like today, but probably because things melted yesterday and this morning they were icy, so it's hard to keep up. If you don't have any road salt handy, there are some different DIY brine solutions that are environmentally friendly, and if you're pounding the pavement, it's best to take more cautious steps and have some good, sturdy boots when hitting the ground, and never be shy to report any areas that may still be left untreated. I typically walk through some of the parks, and there's definitely some stairways and stuff that are a little bit more slippery, especially if they're made out of metal. I never thought about calling 311 for icy sidewalks, but probably we should if it's too bad. Now, the city says to call 311 if you notice that a property owner has not cleared any of the snow or ice that is on their portion of the sidewalk. They also say to give 311 a call if you notice any icy patches. ኣራይ፣ እዛ ትሰምዕዋ ዘለኹም ጆርናሊስት ማለት እዩ፣ ካብ ቶሮንቶ እያ እዚ ዜና ዝተሕልፎ ዘላ። ትሪእዎ ዘለኹም እዚ ጽርግያታት ኣድጋ ጽሩይ ኣይኮነን። እዚ ሳይድዎክ ማለት እዩ፣ ሰብ ክጓዓዘሉ ዝኽእል። እቲ ግቡእ ነገር ከዓ እቲ ስራሕ ናይ መንግስቲ ጥራይ ኣይኮነን፣ መንግስቲ ጥራይ ኣይኮነን ከጽርዮ ዝግብኦ። እቲ ሕግታትን ቅጥዕታትን ኣሎ። እቲ ሰብ እንተ ደኣ ዋና ገዛ ኮይኑ ገዝኡ ከጽሪ ኣለዎ። እቲ ሳይዝ ከመይ እንተኮይኑ እዩ ናብ መንግስቲ ዝኸይድ? ትሕቲ 2 ሰንቲሜተር እንተ ደኣ ኮይኑ እቶም ሬዚደንትስ፣ እቶም ተቐመጥቲ ናይቲ ገዛ ወይ ድማ እቲ ቢዝነስ ከጽርዮ ይግባእ። ትሕቲ 2 ሰንቲሜተር እንተ ደኣ ኮይኑ፣ ልዕሊ 2 ሰንቲሜተር እንተ ደኣ ኮይኑ እቲ ስኖው ግን ናብ መንግስቲ ይሓልፍ ማለት እዩ። መንግስቲ የጽርዮ ማለት እዩ። ሕጂ ሓርፋፍ ገምጋም ኣብዚ ሰሙን እዚ ትሪእዎ ኣለኹም፣ ሜልት ይገብር ኣሎ። ምክንያቱ ቴምፕሬቸር ይቕየር ኣሎ። ፕላስ ንርኢ ኣለና፣ ፕላስ 3፣ 2፣ 5 ንርኢ ኣለና። ሶ ጥዑም ዝኾነ ኩነታት ኣየር ኣሎ። ዋላ ንስኹም እውን ክትንቀሳቐሱ ከለኹም ጥንቀቕ በሉ። ግድን ዋና ገዛ ስለ ዝኾንካ እዚ ሽግር ኣይገጥመካን ማለት እዩ። ብዙሕ ሰብ ሸተት ይብል ኣሎ። ክሳብ ኣብ ዜና ዝርግሕዎ ተለዉ ቢ ኬርፉል ማለት እዩ፣ ተጠንቀቑ። ሓበሻና ከዓ ናይኪ ጌርኩም ትወፁ ኣለኹም፣ ናይኪ ኤር ማክስ ምስ ገልጣም ዝኾነ ዌዘር። ጥዑይ ቡት ተኸደኑ። ጥዑይ ቡት፣ ብፍላይ ብእግርኹም ነዊሕ ትንቀሳቐሱ ትኾንኩም፣ ብባስ ትንቀሳቐሱ ትኾንኩም፣ ማለት ዲዛይነር ኣይትክደኑ ማለት ኣይኮነን፣ ግን ዝሓሸ ዓይነት ጫማ ተተኸዲንካ ንኸይትወድቕ ዕድል ኣለካ። ኣገይን ርድኣኒ እዩ፣ ዊንተር ኣየመክሕን እዩ፣ እቲ በረድ በረድ እዩ። ድሓን ኣለኹ እናበልካ ኢኻ ሸተት ትብል። እንተኾነ ግን ጥዑይ ጫማ ግበሩ። ብዙሕ ሰብ ሸተት ይብል ኣሎ። ሓደገኛ ዝኾነ ናይ ዊንተር ሲዝን ኢና ዘለና። ዝበዝሕ ሰብ ኣብ ጃንዋሪን ፌብሩዋሪን እዩ ስታይ ዝኸውን ሸተት ድብል። ምክንያቱ ሕጂ እዘን እዋናት እዚአን ሰብ ኦ ዊንተር ተረጋጊኡ እዩ፣ ደሓን እዩ ዌዘር፣ ያ ንጃንዋሪ ደሓን ኣሎ። ወርሒ 2 ግን ኮልድ ስናፕ ናይ ዊንተር ክመፀና እዩ። እቲ ቀንዲ ፀገም ኮይኑ ዘሎ ሕጂ እዛ ሰዓት እዚኣ እያ። ቴምፕሬቸር ካብ ኔጋቲቭ ናብ ፖዚቲቭ ክኣቱ ከሎ ማለት እዩ። ሙቕ ዝበለ ኩነታት ኣየር ክንርኢ ከለና። ከም ልሙድ መብዛሕትኹም ኣብ ካናዳ ነዊሕ ተቐመጥኩም ትፈልጡ ኢኹም እቲ ሕጊ። ቴሌፎንካ ቴምፕሬቸር ከይረኣኻ ኣይትወፅን ኢኻ። ካልእ ትረፍ ንሰሙናዊ ማለት እዩ። ኣብ ሰሙን ሓንሳብ ናይ ሰሙን ሙሉእ ከመይ ዝኾነ ቴምፕሬቸር ኣሎ ኢልካ ኢኻ ትርኢ። ማለት እዚ ሕቡእ ፍልጠት ኣይኮነን። በዚ ኣጋጣሚ ክነግረኩም እፈቱ ነዞም ሓደሽቲ ዘለዉ። ናይ ሰሙናዊ ኩነታት ኣየር ከይረኣኻ ኣይትኸይድን ኢኻ። መጀመርታ ከመይ ኩነታት ኣየር ክህሉ እዩ ትርኢ ምሽ ናይ ሰሙናዊ፣ ደሓር ትምድብ ነታ ሰሙን እቲኣ። ደሓን እንተኾይኑ ኣብ ከዳድናኻ ክድርብ ዲኻ፣ ክልተ ሰለስተ ዲኻ ትገብር፣ ጃኬት እንታይ ኢኻ ተዳሉ፣ ብኡ መጠን ዲሳይድ ትገብር ማለት እዩ። እዚ ትሪእዎ ዘለኹም ናይ ሲኒየር ኣሶሺየት ሎየር እዩ፣ ጠበቓ እዩ፣ ራጂቭ ሃት ይበሃል። መን እዩ ነቲ ዕዳ ዝኸፍሎ ንዝብል ሕቶ ከዓ ሓቲታቶ ማለት እዩ። ሕጂ ናብ ህዝብን ሓላፍነት ምዃኑ፣ ነቲ ዋና ገዛ ወይ ድማ እቶም ቢዝነሳት ሓላፍነት ከም ዘለዎም፣ እንተ ደኣ ነቲ ኣፍ ደገኻ ደየፅረኻዮ እሞ ከዓ ሲቲ ባይሎ ዝበሃል ኣሎ፣ ሙንችቤ ማለት እዩ ብሓፂሩ። ሙንችቤ እንተ ደኣ ረኺቦም ከዓ ክሳብ 500 ዶላር ክቆፅዑኻ ይኽእሉ እዮም። ነዛ በረድ ንዘየፅረኻያ ሕሰብዎ። 500 ዶላር ንሓደ ዘይከውን ነገር፣ ሓፃር ንእሽተይ ነገር ክትፅርያ ትኽእል ከለኻ። ብቐንዱ ግን ነቶም ክትጥንቀቑ ኢለ እየ ስቕ ኢልኩም ትንቀሳቐሱ ኣለኹም። ገለገለኹም ዌዘር ኩነታት ኣየር ከይረኣኹም ትኸዱ ኣለኹም። በቃ እግዚኣብሔር ኣሎ እናበልኩም። ወይ እግዚኣብሔር ኣሎ፣ እግዚኣብሔር ይርድአኒ። እንተኾነ ግን ንጠንቀቕ ክብል ኢለ እየ። እዛ ቪድዮ ከንውሓ ኣይደልን እየ። ንኩልኩም ነበርቲ ክትጥንቀቑ ኢለ እየ። እዘን ዝረኣኹም መን እዛ ሰበይቲ ትሪእዋ ዘለኹም ከመይ ምዃኑ እቲ ኩነታት ኣየር፣ እቲ ገዛኣ ከም ዘየፅረየቶ እያ ትዛረብ ዘላ። ብዙሕ ምግላፅ ዘድልዮ ኣይኮነን። ጥራይ ተጠንቀቑ፣ ተጠንቀቑ፣ ተጠንቀቑ። ብዙሕ ሰብ ሸተት ይብል ኣሎ። ኒውስ ንባዕሎም ከምዚ ኢሎም ክዛረቡ ከለዉ፣ ኣፍ ደገ ገዛኹም፣ እንተ ገዛ ኣለኩም ኣፅርይዎ፣ ማለት መቕፃዕቲ ኣለዎ። መብዛሕትኩም ትፈልጡ ኢኹም እቲ ሕጊ። እንተኾነ ግን እዞም ሓደሽቲ ብፍላይ ጥዑይ ጫማ ግበሩ። በዓል ናይኪ ሳመር ግዜ ኣለዎ ናቱ። ጥዑይ ዊንተር ጫማ ጌርኩም ተንቀሳቐሱ። ኣራግፃኹም ጥንቅቕ ኢልኩም ንመሬት ርገፁ ክብለኩም ፈቱ። ከንውሓ እዛ ቪድዮ ኣይደልን እየ። ብሩኽ መዓልቲ፣ ሰሰናዩ።